ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓደ ካብቶም ሰለስተ ተፈተውትን ተባሃግትን ናይ ግራንድ ቱር ውድድር ዝኾነ ጂሮ ዲ ኢታልያ ዓርቢ 9 ግንቦት ብወግዒ ብቐዳማይ መድረኹ መጋረጅኡ ክኸፍት እዩ። ኣብዛ ቀዳመይቲ መድረኽ ድማ ተቓደምቲ ካብ ዱረስ ተበጊሶም ኣብ ቲራና ትዛዘም 160 ኪሎ ሜተር ብዝርሕቐታ ውድድር ጸወትኦም ክፍልሙ እዮም። ኣብዚ ንሰለስተ ሳምንታት ዝካየድ ውድድር ድማ ስሎቬንያዊ ፕሪሞዝ ሮግሊችን እስጳኛዊ ኹዋን ኣዩሶን ዕዉታት ናይዚ ውድድር ክኾኑ ተገሚቶም ዝርከቡ ተቓደምቲ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ብምኽንያት ምጅማር ጂሮ ዲ ኢታልያ ካብዚ ቀጺልና ኣብ ናይ ቀረባ ዓመታት ውድድራት ጂሮ ዲ ኢታልያ ተዘከርቲ ኮይኖም ንዝሓለፉ ፍጻመታት ናባኹም ከነብል ኢና። ምክትታልኩም ክትቅጽሉ ብኽብሪ ይዕድም። ቀዳማይ ታደይ ፖጋቻር ዝሓለፈ ዓመት ኣብ ንግስቲ መድረኽ ንተቐዳደምቲ ደምሲስዎም። ዓመት 2024 ናይ ታደይ ፖጋቻር ዓመት እያ። ዓብላልነቱ ድማ ኣብቲ ንፈለማ ግዜ ዝተወዳደረሉ ጂሮ ዲ ኢታልያ እዩ ፈሊሙ። ፖጋቻር ኣብቲ ናይ ዝሓለፈ ዓመት ውድድር ንፈለማ ግዜኡ ተሳቲፉ ዕዉት ኮይኑ ኣብ ዝወጸሉ ሽዱሽተ ናይ መድረኽ ዓወታት ናይቲ ውድድር ከመዝግብ እንከሎ፣ ኣብ ናይ ግዜ ቀዳማይ ኮይኑ ኣብ ዝተዓወተሉ ድማ ንመወዳድርቱ ብናይ ልዕሊ 10 ደቓይቕ ናይ ግዜ ፍልልይ ብምንጻፍ እዩ። ፖጋቻር ኣብቲ ውድድር ንመወዳድርቱ ብዝያዳ ፍልልያት ክፈጥረሎም ዝኸኣለ ኣብታ 222 ኪሎ ሜተር ዝንውሓታ ንግስቲ መድረኽ ናይቲ ውድድር ዝነበረት ናይ ልዕሊ 5000 ሜትሮ ብራኸ ዝነበራ መበል 15 መድረኽ እያ። እዛ መድረኽ ናይ 13.7 ኪሎ ሜተር ዝንውሓታ ኮሊ ዲ ሳን ዜሮ፣ 12.8 ኪሎ ሜተር ዝንውሓታ ፓሶ ዲል ሞርቴሌሮን 14.6 ኪሎ ሜተር ዝንውሓታ ፖሰ ዲ ፎካግኖ ዝኣመሰለ ዓቐበታት ጠርኒፋ ዝነበረት መድረኽ እያ። ፖጋቻር ኣብዛ ውድድር ንናይ ጀሲ ተቐናቐንቱ ኣብ ዓቐብ ፎስካግኖ እዩ በቲኽዎም ገስጊሱ። ፖጋቻር ነቲ ካልኣይ ኮይኑ ዝኣተወ ናይሮ ኪንታና ብናይ 29 ካልኢታት ጋግ በሊጽዎ ክኣቱ እንከሎ፣ ንኣባላት ዓባይ ጉጅለ ድማ ብናይ ልዕሊ 2 ደቂቕን 50 ካልኢትን ናይ ግዜ ጋግ ፈልይዎም ኣትዩ። ፖጋቻር ኣብቲ ዓመት ብተወሳኺ ናይ ጂሮ ዓወት፣ ንውድድራት ቱር ደ ፍራንስን ሻምፒዮን ዓለምን እውን ኣብ ከብሑ ከእትዎም እዩ ተራእዩ። ካልኣይ ኣብ 2023 ፕሪሞዝ ሮግሊች ንጌራን ቶማስ ዓወት ኣርእዩ ኣስኢንዎ። ናይ 2023 ውድድር ጂሮ ዲ ኢታልያ ሓደ ካብቲ ናይ ቀረባ ዓመታት ውድድራት ካብ ዝኽሪ ብዙሓት ዘይሃስስ መዛዘሚ ፍጻመ ዝተረኣየሉ ውድድር እዩ። ኣብቲ ህሞት ብሪጣንያዊ ኣባል ኢኒዮስ ጌራን ቶማስ ንፈለማ ግዜ ናይ ጂሮ ዲ ኢታልያ ዓወት ንኸመዝግብ ኣብ ዝተቓረበሉ እዋን እዩ። ይኹን እምበር ፕሪሞዝ ሮግሊች ካልእ ሓሳብ ነይርዎ። ኣብ መበል 20 መድረኽ ተሰሪዓ ኣብ ዝነበረት ናይ ዓቐብ ናይ ውልቂ ናይ ግዜ ውድድር ፕሪሞዝ ሮግሊች ብጌራን ቶማስ ተነጺፉሉ ንዝነበረ ናይ 26 ካልኢታት ናይ ግዜ ጋግ ንኸሕዊ ኣብታ መድረኽ ንጌራን ቶማስ ብናይ 40 ካልኢታት ናይ ግዜ ጋግ ስዒሩ እዩ ዕዉት መድረኽ ኮይኑ። ነቲ ተነጺፉሉ ዝነበረ ግዜ ኣሕዊ ድማ ንጌራን ቶማስ ብናይ 16 ካልኢታት ጋግ በሊጹ ናብ መዛዘሚት መድረኽ ከተማ ሮማ ደረቱ ነፊሑ ኣትዩ። ሮግሊች ኣብታ ፍልልያ ዝፈጠረላ መበል 20 መድረኽ ኣብ ዓቐብ ካቴና ተበቲኽዎ ግዜ ኣባኺኑ እናሃለወ እዩ ንጌራን ቶማስ ናይ 40 ካልኢታት ናይ ግዜ ጋግ ፈጢሩሉ። ኣብ ናይ 2020 ዙር ፈረንሳ ፕሪሞዝ ሮግሊች ብተመሳሳሊ መንገዲ ብታደይ ፖጋቻር ተሳዒሩ ምንባሩ ኣይርሳዕን። ፕሪሞዝ ሮግሊች ነቲ ኣብ 2020 ብፖጋቻር ዝወረዶ ኣዕናዊ ስዕረት ድማ ብዓወት ኣብ ልዕሊ ጌራን ቶማስ ኣካሒስዎ። ኣብ 2020 ሮግሊች ንፖጋቻር ብናይ 57 ካልኢታት ናይ ግዜ ጋግ በሊጹ ናብ መበል 20 መድረኽ ኣትዩ እኳ እንተነበረ፣ በቲ ኣብቲ ግዜ ምቕልቃል ዝጀመረ ፖጋቻር ግን ዳር ትርኢቱ ክርኢ ተገዲዱ። ንበኹሪ ናይ ቱር ደ ፍራንስ ዓወቱ ክትከውን ተቓሪባ ዝነበረት ዕድል ድማ ኣባኺኑሉ። ሳልሳይ ጌራን ቶማስ ንዘይወዲ ጋንቱ ግን ከኣ ናይ ቀረባ ዓርኩ ማርክ ካቨንዲሽ ስሒቡ የዓዊትዎ። ጌራን ቶማስ ኣብ መበል 20 መድረኽ ብፕሪሞዝ ሮግሊች ድሕሪ ምስዓሩ፣ ኣብ መበል 21 መድረኽ ኣብ ከተማ ሮማ ኣብ ዝተኻየደ መድረኽ ሓደ ተዘካሪ ስእሊ ንቕድድም ብሽክለታ ዓለም ገዲፉ። ሕልሙ ኣብ ዋዜማ መዛዘሚ ናይቲ ውድድር ዝሃፈፈ ጌራን ቶማስ፣ ኣብ ከተማ ሮማ ኣብ ዝተኻየደ መበል 21 መድረኽ ነቲ ናይ ነዊሕ ዓመታት ዓርኩ ምዃኑ ዝንገረሉ ኣባል ኣስታና ዝነበረ ማርክ ካቨንዲሽ ሰሪሕሉ መድረኽ ክዕወት ኣብቂዕዎ። ጌራን ቶማስ ኣብ ናይ መወዳእታ ኪሎ ሜተራት ናይቲ ውድድር ንማርክ ካቨንዲሽ ክሳብ እታ ቅጽበታዊ ውድድር ክገብር ዝገብረላ እትጥዕሞ ቦታ ስሒቡ ንዓወት ኣብቂዕዎ። ካቨንዲሽ ነቲ ኣጋጣሚ ክዝክራ እንከሎ፣ እናተዋዘኹ እየ ሎሚ ደኣ ዘይትሰርሓለይ ኢለዮ። ንሱ ድማ ጸገም የለን፣ ካብ ዓርከይ ተበገስ ጥራይ ኢሉ ናብ መዛዘሚ ሕንጻጽ ኣብጺሑኒ ክብል ካቨንዲሽ ነታ ፍጻመ ይዝክራ። ማርክ ካቨንዲሽ ኣብቲ ንመወዳእታ ግዜ ዝተወዳደረሉ ጂሮ ዲ ኢታልያ መበል 17 ናይ መድረኽ ዓወቱ ኣብቲ ውድድር ድሕሪ ምጉንጻፉ ድማ ንዓወቱ ንዘለኣለም ተዘኪሩ ዝነብር ብሉጽ ዓወት ክብል እዩ ነቲ ፍጻመ ገሊጽዎ። ራብዓይ ኣብ 2022 ኣውስትራልያዊ ጃይ ሂንድለይ ንሪቻርድ ካራፓዝ ዝሰዓረሉ መንገዲ እዩ። ዓመት 2022 ኣውስትራልያ ብመንገዲ ጃይ ሂንድለይ ፋልማይ ናይ ጂሮ ዲ ኢታልያ ዓወት ዝረኣየትሉ ዓመት እዩ። ጃይ ሂንድለይ ልዕሊ ዝኾነ እዋናት ናብቲ ውድድር ድሉው ኮይኑ እዩ ቀሪቡ። ሪቻርድ ካራፓዝ ናብ መበል 20 መድረኽ ናይቲ ውድድር ነቲ ዝስዕቦ ዝነበረ ጃይ ሂንድለይ ብናይ 3 ካልኢታት ናይ ግዜ ጌጋ ኣንጺፉ እዩ ናብ ድሮ መዛዘሚ ናይቲ ውድድር ዝነበረት መድረኽ ኣትዩ። ኣብታ 167 ኪሎ ሜተር ዝነውሓታ መድረኽ ድማ ጃይ ሂንድለይ ንደረጃታት ገማጢልዎ። ኢጣልያዊ ኣሌሳንድሮ ኮቪ ነታ መድረኽ ክዕወተላ እንከሎ፣ ጃይ ሂንድለይ ድማ ኣብታ ናይ መወዳእታ ዓቐብ ናይታ መድረኽ ንሪቻርድ ካራፓዝ በቲኹ ናይ ደቂቕ 25 ካልኢትን ናይ ግዜ ጌጋ ኣንጺፉሉ። ሂንድለይ ነዚ ፍልልይ ዓቂቡ ናብታ ናይ መዛዘሚት መድረኽ ዝነበረት ናይ ውልቂ ናይ ግዜ ውድድር ኣትዩ ድማ ንፍልልያቱ ዓቂቡ ናይ ፈለማ ኣውስትራልያዊ ዕዉት ጂሮ ዲ ኢታልያ ብምዃን ኣብ ታሪኽ ክሰፍር በቒዑ። ጃይ ሂንድለይ ድሕሪ 3 ዓመታት ኣብዚ ዓመት ናብ ጂሮ ዲ ኢታልያ ተመሊሱ እኳ እንተሃለወ፣ ኣብዚ ግዜ እዚ ግን ማልያ ሬድ ቡል ቦራ ለቢሱ እዩ ንፕሪሞዝ ሮግሊች ክሕግዝ። ሓምሻይ ክሪስ ፍሩም ኣብ 2018 ብቅዲ ሶሎ ዝተዓወተላ መድረኽ። ሓደ ካብ ናይ ቀረባ ግዜ ተዘከርቲ ናይ መድረኽ ዓወታት ጂሮ ዲ ኢታልያ ኣብ 2018 ኣብ መበል 19 መድረኽ ብብሪጣንያዊ ክሪስ ፍሩም ዝተሰርሐ ታሪኽ እዩ። ክሪስ ፍሩም ተነጺፉሉ ንዝነበረ ናይ 3 ደቓይቕ ጋግ ንምሕዋዩ፣ ከምዚ ሎሚ ታደይ ፖጋቻር ዝገብሮ ዘሎ ካብ ነዊሕ እዩ ነቲ ዘይመስል ዝነበረ ዓወት ከጓናጸፎ ክኢሉ። ፍሩም ኣብ መበል 19 መድረኽ፣ እዚ ማለት እቲ ውድድር ንኽዛዘም ሰለስተ መድረኻት ኣብ ዝተረፈሉ እዩ ካብ መራሒ ናይቲ ውድድር ዝነበረ ሳይሞን ያተስ ብልዕሊ 3 ደቓይቕ ናይ ግዜ ጋግ ድሒሩ ኣብ ራብዓይ ተርታ ተሰሪዑ ናብታ 184 ኪሎ ሜተር ዝንውሓታ መበል 19 መድረኽ ኣቕኒዑ። ኣብታ ብቑጽሪ ብርክት ዝበሉ ዓቐበታት ዝነበራ መድረኽ ድማ ጸወታ ንኽዛዘም 80 ኪሎ ሜተር ምስ ተረፎ ኣጥቂዑ። ፍሩም ኣብታ ውድድር ን80 ኪሎ ሜተር በይኑ ተጓዒዙ ቀዳማይ ኮይኑ ሕንጻጽ ረጊጹ። ነቲ ካልኣይ ኮይኑ ሕንጻጽ ዝረገጸ ሪቻርድ ካራፓዝ ብናይ 3 ደቓይቕ ጋግ ክስዕሮ እንከሎ፣ ነቲ ንዝበዝሐ መድረኻት ናይቲ ውድድር ዓብላሊ ኮይኑ ዝቐረበ ሳይሞን ያተስ ድማ ብ38 ደቓይቕ በሊጽዎ እዩ ማልያ ሮዛ ተረኪቡ። ናይ ፈለማ ብሪጣንያዊ ንጂሮ ዲ ኢታልያ ክዕወተሉ ኣብ ርእሲ ምብቅዑ ድማ ምስቶም ንሰለስቲኡ ናይ ግራንድ ቱር ውድድራት ዝተዓወትሎም ታሪኻውያን ተቐዳደምቲ ድማ ተሰሪዑ። ፍሩም ኣብ 2017 ኣብ ሓደ ናይ ውድድር ዓመት ንቱር ደ ፍራንስን ቮልታ ስጳኛን ተዓዊትሎም እዩ። ኣብ ዝሰዓበ ዓመት ናብ ጂሮ ዲ ኢታልያ ኣትዩ። ሻድሻይ ጂሮ ዲ ኢታልያ 2022 ናይ ፈለማ ጸሊም ኣፍሪቃዊ ናይ መድረኽ ዓወት ዘመዝገበሉ ውድድር። ብዛዕባ መን ክዛረብ ደልየ ምህላወይ ድሮ ቆብ ዘበልኩም ንመስለኒ። ብዛዕባ ቢንያም ግርማይ እዩ ተርእስቲ። ቢንያም ግርማይ ኣብ 2022 እዩ ንፈለማ ግዜ ኣብ ፋልማይ ናይ ግራንድ ቱር ውድድር ጂሮ ዲ ኢታልያ ክሳተፍ በታ እምነት ዘንበረትሉ ኢንተር ማርሸ ተመሪጹ። ቢንያም ምስቲ ኣብ ዓበይቲ መድረኻት ዝነበሮ ናይ ሕጽረት ተመክሮ ኣብቲ ውድድር ናይ መድረኽ ዓወት ከመዝጊቡ ዝብል ግምት ካብ ዘይተዋህቦም ተቐዳደምቲ ኮይኑ ዝኣተወ እዩ። ኣብ 10ይ መድረኽ ናይቲ ውድድር ግን ንቅድድም ብሽክለታ ዓለም ብሓፈሻ፣ ንቅድድም ብሽክለታ ኤርትራን ኣፍሪቃን ድማ ብፍላይ ፍሉይ ኩርናዕ ንኽግንጸል ዝገበረ ክስተት ኣጋጢሙ። ኣብ 10ይ መድረኽ ናይቲ ውድድር ጸወታ ንኽዛዘም 6 ኪሎ ሜተር ምስ ተረፎ ቢንያም ግርማይ መንገዲ ስሒቱ ንጸጋም ምስ ተዓጽፈ ዘይሰንበደ ኤርትራዊ ኣፍቃሪ ቅድድም ብሽክለታ ዳርጋ ኣይነበረን። ይኹን እምበር ቢንያም ግርማይ ንዝፈጠሮ ጌጋ ኣሕውዩ ምስ ዓባይ ጉጅለ ዳግማይ ተመሊሱ። ነቲ ኣብ ዝሓለፈ ናይ ጽድያ ውድድራት ንታደይ ፖጋቻር ጎርቡ ኮይንዎ ዝነበረ ሆላንዳዊ ማቲው ቫንደርፖል ብተኣምራታውን ኣብ ነዊሕ ዓመታት ሳሕቲ ከጋጥም ብዝኽእል ኣገባብ ቅጽበታዊ ውድድር ስዒሩ ድማ ኣብ ታሪኽ ቅድድም ብሽክለታ ዓለምን ኣፍሪቃን ኢንተር ማርሸን ፍሉይ ምዕራፍን ገንጺሉ። ናይ ፈለማ ኤርትራውን ናይ ፈለማ ጸሊም ኣፍሪቃውን ዕዉት ናይ ግራንድ ቱር ውድድር ድማ ኮይኑ። ብብቕዓት ቢንያም ዝተመሰጠ ማቲው ቫንደርፖል ድማ ንብቕዓት ቢንያም ንምንኣድ ቢኒ ገና ሕንጻጽ ከይረገጸ እንከሎ ስዒርካኒ ኢኻ ብዘስምዕ ችርስ ክብሎ ኣብ ዓይኒ ካሜራ ኣትዩ። ቢንያም ድሕሪ ዓወቱ ኣብ ዝሃቦ ጋዜጣዊ መግለጺ ዘይእመን እዩ። ነፍሲ ወከፍ መዓልቲ ሓድሽ ታሪኽ ስለ ዘምጽእ ናይ ብሓቂ ዓጊበን ተሓጒሰን ኣለኹ። ካብ መጀመርያ ኣትሒዝና ኢና ነታ መድረኽ ተቖጻጺርናያ። ጋንታና ሎሚ ዝሰርሐቶ ስራሕ ብቓላት ዝግለጽ ኣይኮነን ክብል ድማ ሓጎሱ ድሕሪ ጸወታ ገሊጹ። ይኹን እምበር ሓጎስ ቢንያም ግርማይ መመላእታ ኣይረኸበን። ዓወቱ ንኽጽምብል ናብ መድረኽ ኣብ ዝደየበሉ መኽደን ሻምፔን ካብ ቦታ ነጢራ ንየዒንቲ እቲ ነብሪ ሃሪማ። ቃንዙ ተጻዊሩ ድማ ሽልማቱ ድሕሪ ምቕባሉ ብቕጽበት ናብ ሆስፒታል ተላኢኹ። ሓካይም ድሕሪ ዝገበረሉ መርመራ ድማ ደሓን ከም ዝኾነ ገሊጾም። ክለቡ ግን ንቐጻሊ ክትዕቅቦ ካብ ምድላይ ዝተበገሰ በታ ዝተጎናጸፈ ዓወት ምስ ክብሩ ካብቲ ውድድር ክእለ ወሲናትሉ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።